علوليا وشماس دور هنو قوي مهلل ومسلا ولدنا أيو أزجي زدنا مسلا خام علول وشما صمدو زخونة لفعاتي تسفا وشما صمدو بزبل حد الشمينا نصوعو لفعاتي تسفا برهانة قبر قرقس بريزيدانت إسياس أفورقي كاب عالم كاب زلو حيالات بوليتيكينياتات اتحادة نعا إيو زملكاتيلو أب تفتاو توكشو أب زحجي ساعات لايف دروتنا في عيز زاربال تقرمنا نحنا وتدنقنا إنا بلنا إنا نفتنا إلو ما عند فيديو حيزوكم كسقر أبونا أدوناي ملخت الإخو زوديت ما رز قبرو بتعم يترني قلو يعيس ودمن دي خاد أتاك كبلو مالتيو دبدا بيس إحفوم نمن أبت فيديونا لما عن تترخوا إخوم جن زي تصبي ونقر هابم كوينو لا أشو سبيد نيتي بقى دفاع قبس إخيدو مش أب قبس زخونا عنا نقرسي فوريسو سقيتو حجي مويتو صار له دحاندي قليلي يوم مهناتو نشتليا كتيق قليلي مالتي دحاني لومو تلايفوكو أبوزحي سلطان مئتن قلملن شحت رحي ووش زقبرو زولو انتو خونا جن بوزحات بوتاتات الناخدة نعلم يرئي مهلاو قصيلو للو توباهي أبصمدوس انتي وصانا ناو كوسمي إنا كوسمي لو معانتي انتاي سلاسي تري ولو معانت سلاسي تري ترخا مش حداري أبز مسيكا تحدر تغلقها ببهدو ولدنا ايقن لومكوا كما يركا تحدر زغلي هانقن تول هايلا دبيتسي زوم سلاسي ترق قد تعاريق ومس شعبية انسساهم حازول نابصمدو زولوهم سباتي ولوكم ولا من ديو انسسا كتري ويخم نايلو معانت فيديو خبلوكم يزدلي كبرات وفتوات نايلو معانت فيديو نزي إزمسل حيزالكم زمس أخو ديب ليو كنقاتو إنا سابسكرايب بورنس channel ويل نحرد أنا بارات كوينكم بيتر إرتراويان سلا إثيوبيا بقو نجر بقو حساب اللاتشو زقرم إلو اللي مالتي علوهم ديو إلو تعرفونا روبيل جغنا أدوناي إلو والله مالتي يساي إنانو بره لايك جيرات ولا ماتش لاف ماتش ريسبكت مالتي the joke vibes لايك جير والله جيرات ولا فرويني لقسه كم بتماساسالي لايك جيرات ولا نزناتي هاي لأب لأك شدن عركي ترحاس حق الله كيف علىك تزي وحيد كاز عركي أتصلو شو زبالة رئيتو تاتوم صحيفهم زغود سبات يوم نابتنا إلو معان تفيدي حيزوكم دمر كبلي مالتي التفيدي تايديو أبشرو دنقاني أبي مونقاني أبشره أب كتما شرنا سلاسة لو معانتي سلاسية ترئيو مالتيو كوسم يزولو أب سلاسية نهزب الشرة بسلامتنا أبصحلنا مزر سلامتنا يبصحكم كل عقول لعتنا يترف إلكم دبداب بيزل أخكم كلكم أو كومنت تصحفكم كأمالتيو بتعم يقني لي كبرتي هذا اللي كلكم يدلي كسمونا لو ما عندي كسمي كي تحال فيكم تودي جزية سلام انتقينوا بعلي إخو خصمكم بعد سلاسي يترخم يزلوا من بلتالو أبونا أدونا انتا يوم ملغت لإيخم زي أخن سمعنا مالتي مبلتات صبقوا مبلتات سلسة سبات يوم زصاوتو عبدقن زعبخم يمام دفن مري مزبهالو مالتي سلازي زوم سلسة سبات كتصاوتو خدلو أزيو فليق أنا فليق طعم زلو مبلتا بهالو ولدنا مالتيو قويلا زدن كل أخذكم كأ مالتيو بخمزي عينة شيش ناولكم كنتم مرعو زي أبوكوان إستلي سدد يبلو أيهم ما سيلو ما كبقرش غيرهم ما دحان قد تبهلاو مسارحنا خصاب حجي عقيوم سلاز حازو طرح مالتيو اغنع إلنا مالنا نمبر بزح تتلاكچ አጭር መልእክት እሺ ይችላል ልጅ ይችላል ቃል በተግባር ማለት እንዲህ ነው የሱ አባት በመሆኔ እንዴት እድለኛ ነኝ የዘወትር ጸሎቴ ይህ ነበር ለሚወዳት ሀገሩ ስምና ለሰው ደስታ ሲል እስከ መጨረሻው ድረስ መታገል መስዋዕትነት መክፈል ልጄ ትናንት ላይሾ ስፒድ ኢትዮጵያ ያደረገውን ነገር አይቻለሁ እና ኮርችበታለሁ እንደዚህ በጋርዶች እየተገፋ ክብሬ ዝናዬ ሳይል እስከ መጨረሻው ከጎኑ ነበር የሱ አባት በመሆኔ እጅግ በጣም እድለኛ ነኝ እና ኮርችበታለሁ እኛም ኮርተንበታል ያዶናይ ጓደኛ በመሆኔ እኔም የምር ኩራት ይሰማኛል ይህ መልእክት ለኢትዮጵያ ሕዝብ አድርስልኝ አመሰግናለሁ አድርሻለሁ አባታችን
حراي أبونا أدوناي مخاني بتعمي إخوريعي تمالي أيشو سبيد إثيوبيا زبهالو يكا سامسون مس أيشو سبيد مس دارون واتكينس جونيور مالتيو كراغب أب زنبر أوان زودي زنبرو غاردتات እንዳተዳፍአ مساءاتهم لعلن تحت النابله ننايب علي كبريلو انتي تጨነቀ كم ቆልዓ ከም ህፃን ቆልዓ ወዲ 8 ዓመት ከም ፌመስተ ይኮን እንዳከላበትዎን ሃለው ዋጋ ከፊሉ بزفتو عدو خانا زفتو عدو كمزي عينت زخرع سرح سرحو مسواتي كفيلو نخالقوت يخون له انا ابونا يزقل عزيم مخاني حبنن كرعتن يسمع نزي يرتمنيتي انه خاسمير لي زبل حسابهم يوم ليهم ابو نادوناي ايته برهانه ادوناي برهانه يزبحال بايزوي سلازي نسخاتكم كما يتبلو እዚ ቆልዓ ኣነ ውን ዓርኩ ምዃነ ይሕቡን ይሉ ኤኒዌይስ ናይ ኣዶናይ ዘሎ ልቢ ኩሉ ሰብ ይሙነ እዩ ግን ኣይርከብን ቁመትን ሹመትን ተመኒኻ ይርከብን ይብሉ ወለዲ እወ ቁመት ያዚኣ ስፒድ ኣብ ግብጽ ኸይዱ ንንእሽትለይ ተሪፍዋ ኣብ እንታይ ሞዩ እዚስ ኣብቲ ናይ ቻይና ዘሎ ታወር ኢኹም ማለት ነው ውሕ ታወር ከይዱ ኣብኡ ደይቡ ናይ ዝኾነ ዓዲ ኸኣ ማለት ኣብቲ ናይ ቡድሃታ እዩ ዝበሃል ሃንድ ዓቢ ሃንድ ዘሎ ምን ያ ዝኾነት ኤሽያ ካምቦዲያ ወይ ሳምቲንግ ኣብኡ ኸኣ ባክ ፍሊፕ ሰሪሑ ሕጂ ኣነ ዝቆልዓ እዚ ሳብስክራይበር ክእክብ ክብል ታይ ሞ ዕና እንዳቦኻ ኸይኑ ብሎ እዚ ዩቲዩብ እዩ አይ ዶንት ኖ ዕና እንዳቦና ሕጂ ዕና እንዳቦን ከየለ ዓለ ከይመውት ዝብል ሓሳብ ኣለኒ ንኣይሾው ስፒድ ማለት እዩ ታይ ገጢሞ ትብል ኢኹም ክትርእይኹም ከኣ ረዮ እንጠብጠበኛ ይዞድ shit oh shit anyways ابوها كا gift استوها مالتيو سلست ايشو سبيد مالتيو تمو سبيد كلون سبيد ريل ايشو سبيد بزبهالم تفليطم زلو مني يوم توم very cheap ايشو سبيد I don't know حدي يوم مالتيو ايشو سبيد كلون حدي يوم تباهيلم زلو سئيلوم نايتت مال زنبره لايفو بإيدوم بسأل جيروم سئيلوم مالتي حديروم هيبوم ملو خم gift تدنو the stream yesterday yeah you know and I talked to Ethiopian speaking ازي او ايخا توهيب كايو او زنبر ايو نعي ايخا ازهبك ازلخو سئيل يغلي يبلالو مالتي ويل اسكي جيتاچو رداس بزعبا ايشو سبيد انتاي يبليلكم تحاسو از قال عكوف كاب زبلو سبات حدا ايو مالت ترجمه ايخ نغركم بتعبي دس بلنا አንድ ጓደኛ ክሊፕ ይልክልኛል የዚህ ወጣት ልጅ አዲስ አበባ ገብቶ እንቅስቃሴዎች ማድረግ ምንም ጥያቄ የለውም ለአዲስ አበባ በረከት ነው ልጅ አጎሮቻችን መሰረተ ልማቶቻችን ኢንፍራስትራክቸሮቻችን በዓለም መድረክ ጭምር ገነው ወጥቷል አልከራከሩም ግን ከዚህ በፊት ማትገምታቸውን ድክመቶቻችንን ያሳየ ሁኔታ ነው ኢንቴንሲቭ ኬር ዩኒት ውስጥ መግባት ያለበት ትውልድ እንዳለ በእንግሊዘኛ ዘርፍ አይቻልም አስተምረነው ሁሉ እንደርሳለን ወይ እንግሊዘኛ ማለት አይሾ ስፒድም ስላለው ከሀገር ወደ ሀገር ይቀየራል አሰራልፍ ይቀየራል ወይ ይዙ ሶ አስተምረነው ጭምራ ማንደርስ ትውልድ ነው ከምዚ ኢምፕሬሽኒስት መዃን ካደ የተረፈካ ተኾይኑ just like this boy be boys like this boy ማለት ይኽእል እዩ ሙዛ ቲቪ ውን ኣነ ኣስይቁኒ ሓቂ ክንገረኩም ማለት እዩ ሙዛ ቲቪ ከም ብፍላይ ከምዛ ናይ ፕሬዚዳንት ሲያስ ነበረት ኢንተርቪው ከም ኣጊሩ ኣያስሓቀንን ክብለኩም ይዝኽእል ኮፍ የቢሉ እንተን ቃላት ዋላ ተነጀማምር ሕጃይ ተኻሉን ዘመና ኣሰይ ኣይከኣልናዮምን ብለኩም ኣይከኣልናዮምን እሺ ቃለ ምሕትት ሰፊሕ ቃለ ምሕትት ምስ ብርሃነ ገብረ ገርግስ ሰብ ሳነሰብ ሸውዓተ ሰዓት በቋፅራ በርሊን ማለት ጀርመኒ ቦእሲ ክንጅምሪና 3 ሰዓት ማለት እዩ ስለዚ ቅድሚ 2 ሰዓት ዝኾን ዘሎ ክንደይ 7 ሰዓት 07 ፒኤም ማለት እዩ ክንጅምሪና ኢል ነይሩ 5 ፒኤም ሶ ጀሚሮም ግን ይርከቡ ኣብዚ ሕጂ ሰዓት ብዙሓት ሕቶታት እዩ ተሓቲቱ ንጽምዶ ከመይ ትሪኦ ጽምዶ ከመይ ተበጊሱ ጽምዶ ክትጅምሩ እንተለኹም ካብቶም ወሰንቲ ዝነበሩ ሕቶታት ማለት እዩ ጽምዶ ክትጅምሩ ከለኹም እሞ ኸኣቲ ማእኸላይ መንግስቲ بوعل بريتوريا مسارات مس غزياوي منغست تግራይ ዝገበሮ ውዕልን ስምምዕን ንዓኻትኩም ኣይግድብና ኢልኩም ለተሓስቡ ሓንቲ ዓዲ ምስካሊ ዓዲ ርክብ ኣብ ትገብረሉ እዋን ሉዓላውነት ናይ ተዓዲ ኣብ ግምት ዘእተው ስለ ዝኾነ
ኣብ ክልተ ሉዓላውያን ሃገራት ከዓ ርክብ ዝገብር ፌደራል መንግስቲ ስለ ዝኾነ እዚ ጉዳይ እዚ ብኸመይ ሪኢኹም ኢኹም ጀሚርኩም ዝብል ነይሩ ገለገሊኦም ካብኡ ሕልፍ ዝበሉ ሕተታት እውን ነይሮም ሓንቲ ቪድዮ ትፈልጥዋ ኢኹም ኣነ ኣብ ኣስመራ ከይደ እየ ትብል ኣብ ሶሎ ሚድያ ዝተፈነወት ንሳ ከም ዘላታ ኣሎ ኢልዋ ሕጂ ከተጨቃጭቆም ዳርጋ ሂላ ነይራ ምስ መን ምስ ተፈታዊ ቶክሾ ሓደ ክልተ ተባሂሎም ኣታግደፍዋ ባዕለይ ቀሪፀዮ ኣብ ቅድሚ ዓይነይ ክትዕሾኒ እንታይ ደገረካ እንታይ ደበዲለካ ኢሉ መን ተፈታዊ ቶክሾ ብርሃነ ስምዓን እንዶ ሎም እኮ ዘመነ ኤአይ እዩ ኣነ ይኮንኩን ይብለካ ኣለኹ ብስሩት ትብሎ ዘለኻ ሶሎ ሚድያ ዝበሃል ሰብ ርአየ ይፈልጥ ሰሚዐየ ይፈልጥ ኢሉ ከም ዘላታ ክሒድዋስ ይኹን ሓቁስ ይኹን ኣይፍለጥን ዝሮ ዝሮ እዛ ጉዳይ እዚኣ ከዓ ሰሚዕና ሃብታ ናይ ሎማዓንቲ ኢንተርቪው ካልእ ከዓ ክሳብ ፅምዲ 12 ዝኾነ ነገር ምሻሎ ክሳብ ፅምዲ 12 ኩሎም ነገራት ድሓንዮም ፅቡቆም ዝኾኑ ነይሮም ምክንያቱ ኣነ እውን ኣብ ትሽዑ እዋን ፅቡቅ ተዋሳእየ ነይረ ዝነበረ እንደባህግ እውን ክልቲኡ ህዝብታት ምቅራብ ነይሩ ድሕሪ ዘሎ ፅምዶ ግን ኩዕሶ ተፃወትና ዝኾነ ሕምባሻ ቆረስና ገለገላ ብዝብል ዝተደረኸ እዩ ንሸቐጥ ጀሚርኩሞ ዝብሉ ነይሮም ኣነ ግን ሕጂ እውን ቅዋሜ ኣይቀየርኩን ኣብ ፅምዶ ዘለና ሓሳብ ወዘተ ዝብል ሓሳባት እናገለፀ ይርከብ ይብለኩም መን ልፍዓተይ ተስፋ ብርሃነ ገብረ ገርግስ እስከ ንስማዓዮ ሰምዕዎ ተቐፂ ዘሎ ቪድዮ ቃልሲ ህዝቢ ኤርትራ ትዛዓበ ናይ ህዝቢ ኤርትራ ቃልሲ ዓዊቶም እዮም ትዛዓበ ትሕቲ ሃገራውነት ዘሎ ግን ካሊ ቃልሲ ይጠልብ ይብለካለ ምክንያቱ ቃልስታት ብቅብብሎሽ ኣብ ወለዶ ብዝግበር ቅብብሎሽ ዝዕወት ኣብ ኣሜሪካ እውን ዛጊድ ሴኩሪቲ ዘይኮነ ናይ ሰብኣዊ መሰላት ናይ ዲሞክራሲ ናይ ፖለቲካ ናይ ቁጠባ ብፍላይ ናይ ጸጥታ ማለት እዩ ባእታታት ኣለዉ ዛጊድ ገና ቃልሲ ዘድልዮም ማለት እዩ ኣይኮን ዶ ኤርትራ ማለት እዩ ትዛዕበ ነገር ኤርትራ ትበሃል ዓዲ ብዓለም ለኸ ሴኩሪቲ ኮይናላ وزن إيرترا خالي خالص زلهم قدات انتداها اليوم لإيرترا يعني ملكت لا أي ملكت أنا خم حدا تقرأ يمكن البريزيدنت إسحاق زريو خم حدا تقرأ تخوينه مالتي قبل على تقرأ جينوسايد فت سماي بحثيرو كم حدا إيرترا وترى خا خمت أنا زولك هذا اللي خوي عد زق هذا حجي حراي بتقلال خريق خلخو نبريزيدنت إسحاق أفورك بتقلال خريق خلخو عد نختمت زجبرة تقلاساي بفلاي ونكا تحكم زلا تسلا زخونت مالتيو كابتوم ناي غوريلا وارفيرز بحالو ويكا دباي تواقعي زبحالو لمدتاتسي حدا أب هزباوي جنبار زرقيو مالتيو بفلاي كا دحري فيتنام مس فيتنام قدم فيتنام ودرجة مبالي كاليو أب استفالاليو تاريخات كتر خلخا ويتمكرو لمد وزته ناي منباب عدل زرخوكم نحرد أخوينكم كابتوم تصوعو ودابتات حدا يو انت قوانا جن at the end of the day اتستقالسو قالسي انا بوغني مالتي سب انت عايز بحال كوغويا يفسوسو دي زنبره يفسوسو امو كوفيلن يحفسو زبحال مش نيرو كوميو نعايز رايني حدا عدي متكال زبحال انت ايو وحز زخونه ديمقراسي سب زنبرلو مريت مفتار سلاماو زخونه نابرا سب كنبر سيف تسمعيو كنبر تزيغا ناي تعدي ابا انفستيجيرو انجرا سريحو كبل علا وليدو زريئو كبقوللا وليدو خا كعبيلا امونه تعدو نخلووطا نسوون سباو مسلاتو انتي تغحسه فقود عالم انتي تسدد اتعدنتو قصيلو عدو تحبينو تركبوا نخالي جنريشن كركبا انت وقعيو تقالسي فرفريو كتبلو تخليخا سو ناتي كايدا the end justifies the means مالت اتموداتا نتمنجدي وانا مرغاغص يزبل اتحساسبا سدازلني اتي اند خا فيلر سلازخونه توتال فيلر كولاترال داميج سلازنبره بتقلالو عد امغهاد تخكلالخا منم ايكحدن زخحدكو غداي يلن كم زلو يو حجون عدي اللاتهم انت اتبزعبا تمسريتا زل عدي ابتوشت ازلو عقبا سباو مسلاتن كبرتاتو من اتحاز حزبتاتون جن توتالي ميس اب معناتوسي زفرسه ጉዳይ علملمو زطفو عين مرانو زي فلت اكايدا خمز خده نغره منغدي كزارب دلي كابتوم غلغله وقعتات كا حجوم بتماساسالي برهانه እንዳተሰከፈ ዝዛረዎም ነገራት አለው ምናልባት ናብ ጽምዶ ክመለስዶ እኽእል ኾውን ወዘተ ዝብል እዩ ክልተ ሓሳባት ይዘልዕል ኣብ ትግራይ ጆኖሳይድ ፈጽሙ ይብል ንኣብነት ኣብዚ ኣቋ ጥራሕ እንድሕር ወቂስና እንተኸሲስና ዮሲ ንብርሃነ እስኪ
ንኽልቲአን ስነ ሞገታት ብርትዕ ምፃይ እንተልናዮ ሓደ ብሉፅ ዝበሃል ሰብ ጎረቤቱ ንዝኾነት ዓዲ ወይ ከዓ ጎረቤቱ ክትከውን ንትኽእል ወላ ብሃገር እውን እንተኮይኑ ክትከውን ንትኽእል ክልል ተመሊሱ ምስ ካሊእ መንግስቲ ኮይኑ እሞ ከዓ እዞም ህዝብታት እዚኣቶም ሓደ ዓይነት ህዝቢ ንሱ ዝበቆለሉ ንሱ ዝተወለደሉ ኢንክሉዲንግ ብትውልድ በዓሌት ዝረኽቦ ንሳቶም ከዓ እዞም ኣብ ትግራይ ንርከብ ህዝብታት ኣብ ኤርትራ ዳርጋ ፍርቂ ወደኮና ወዲ ሓትነና ወዲ ኣሞና ዝርከበሉ ህዝብታት እሞ ከዓ ዝሓል እንተኮይኑ ፖለቲካሊ ብሱል እንድሕርዳ ኮይኑ ኣቀዲሙ ዝእምትን ዝግምትን ከም ትብሎ ዘለኻ በሊሕ ሰብ እንድሕርዳ ኮይኑ ከምዚያ ይምገበረን ስለዚ ኣብዲ ነበረና እንስሳት ዘሎ ልቢ ተዝህልዎ ዶ ተመሊሱ መውፅኢ ዝብል ጉዳይ ነዚ ሰብኣይ ዝገልጽ ልቢ የብሉን ልቢ ዘየብሉ ሰብ ከዓ በሊሕን መስተውዓልን እዩ ነቲ ጎደዎ ብኣግባቡ ተረዲኡ ኣይኮነን ኣጋጣሚ ኮይኑ ብዕድል ይኹም ዝኸድ ዘሎ ነቲ ዓዲ ክልውጣ ስለ ዘይከኣለ ኤርትራ ቅድሚት ከሰልፋ ስለ ዘይከኣለ እቲ ዘለዋ ሃብቲ ጸጋን ናቹራል ሪሶርስን ተጠቂማ ቀዳመይቲ ናይ ዓለም ክትከውን ትኽእል ዓዲ ዝነበረት ብፍላይ ከዓ ምስ ዋንነት ቀይሕ ባሕሪ ብምትሓዝ እቲ ዘለዎ ሓይልን ብርትዕን ኣብ ቅድሚት ክትስራዕ ትኽእል ዓዲ ስለ ዝነበረት ፈረንጅታት ከዓ ነዚ ስለ ዘይገበረሎም ብኣግባቡ እዮም ዝፈትዎ ስለዚ ዝዓሰወ እንጀራ ማለት እዩ ምንም ወላ ሓንቲ እንተበሊዕዎ ትኸልቢ ክበልዖ ተዘይበሊዕዎ ከዓ ሰብ ስለ ዘይበልዖ እቶም ፈረንጅ ከዓ ኣብ ከምዚ ዓይነት ጉዳይ ረመፅመፅ ስለ ዘይብሉ እምበር እንድሕር ደኣ ካሊእ ዝሓየለ ሰብ ተዝኾን ነይሩ ክሳብ ሕጂ እውን ኣይም ፀንሐን ዝኾነ ነገር ክገባብሩሉ ነይሮም እዮም ዛስዋይ ከዓ ሓያል ስለ ዝኾነ ብዓቕሙ ብብልሓቱ ገለ ኣይኮነን ይሕምሰሎም ስለ ዝኾነ እዮም ነዚኦም ዝደልይዎ ከምዚ ተዋጋኣይ ብዕራይ ኣብ ደንበ ቀጠቢልዋ ዝሓድር ከምኡ እዩ እዚ ተረዲእኩም ከምኡ ኢለ ኣነ ዝግምት ብወገነይ ማለት እዩ እዛ ኢንተርቪው ክሳብ ከምዚኣ በፂሓ ነይራ ባይዘወይ ሓራይ እስኪ ናብዛ ትቐፅል ዘላ ጉዳይ ንኸይድ ሰባት ዲክታተራት ይብልዎ ገለ ይብልዎ ግን ሃገሩ ዘውሓሰ ካብ ውሽጢ ናብ ደገ ዝፍልፍል ናይ ዲፕሎማሲ ረኽቢ ዝገብር ሽኻሉ ኤርትራን ህዝቢ ኤርትራን ገይሩ ዝኸይድ ላእቱ ጠንቂቑ ዝፈልጥ ተደሊ መጋባርያ ገይሮም ተደሊ ይረግዖም ኣብ ዝመረፀ ግዜን ቦታን ከዓ ከይተጃሃረ ናይ ነፍሕን ጨደዳ ናይ ፖለቲካ ናይ ወታደራዊ ናይ ዲፕሎማሲ ፕሮፓጋንዳ ነፍሕን ጨደዳን ከይገበረ ይምክቶም እቶም ፕሬዚዳንት ክገልፅዎ ዝፈተኑ በበ እዩ ክመፅእ ክብሉ እንከለዉ ንምጥቋም ዝደለይዎ ነገር ኣሎ ኢንፋክት ኣብዚ ንሕና እውን ተጋጌ ምስሊ ሃሊና ይፈልጥን ብተደጋጋሚ ፕሮግራማት ክንሰርሐሉ ከለና ትግራይ ከይሓስካ ናብ ኤርትራ ኮይናት ምኽፋት ብጣዕሚ ከቢድ እዩ ናይ ትግራይ ጉዳይ ከይወዳእኻ ናብ ኤርትራ ኣንፈት ወፍሪ ምክያድ ብወታደራዊ ይኹን ብዲፕሎማሲያዊ ይኹን ብፖለቲካዊ ይኹን ውድቀት ከም ዝኽእል ኢና ንኣምን ተደጋጋሚ እውን እምነትናን ርዲእትና እናገለፅና መፂና ኢና ማለት እዩ ስለዚ ሓደ በቃ እዚ መንግስቲ እዚ ንኢትዮጵያውያን ምክንያት ኣውጅ ክብሉ ከለዉ እቲ ምንታይ ናብ ኤርትራ ክመፅእ እንተኮይኑ እውን ደሓን ፅቡቕ ሳብስክራይብ እንዳግበርኩም ቀፅሉ እሞ እዚ ወግዕታት ኩሎም እዚኦም እንታይ እዮም ሰብ ኣካየድቲ ወራዲ መርዓት ፅምዶ እዮም ኩሎም ዝዛረቡ ዘለዉ ፅምዶ እቲ ሽሙ ክሳብ ሕጂ ተሪፍ እዩ ሕጂ ኣነ ብጣዕሚ ሓደ ግዜ ፓራዶክስታት ይኾኑ ኣለዉ እዮም ፅምዶ ብርሃነ ገብረ ገርግስ ጀሚርዎ ተፈታዊ ቶክሾው ቀቲልዎ ዝብል ዘረባ እንዳተዛረበ ዝቐነየ ተፈታዊ ቶክሾው ወይ ከዓ ሰልጠነ ግርማይ ሓውና ንባዕሉ ሕጂ ምስ ብርሃነ ገብረ ገርግስ ኣብዚ ሕጂ ሰዓት ኢንተርቪው እንዳገበረ እዩ ዝርከብ ማለት እዩ ካብቲ ዘርአኹም ክፋል ናይቲ ኢንተርቪው እውን ገለ ቁርፅ ኣቢለ ኣብ ገለገለ ስሚዕኩም ሶ እቲ ብጣዕሚ ኣነ እውን ዝገረመንን ዝደነቐንን ጉዳያት ዝሪኦ ዘለኹ እንታይ እዩ ምሕሽካር ማለት ኣፀቢቕካ ክትሕሽከር ከም ዘለካ ኣፀቢቕካ እቲ ሓቂ ኣብ ጎኒ ግድፍድፍ ኣቢልካ እቶም ሰብኣይ ዝበልዎ እቶም ሰብኣይ ዋላ ሓንቲ ነገር ዝተዛረበዎ የለን ኣልዒለ እየ 3 ነጥብታት ኣልዒሎም ተን ክልተ ንኣስታት 2 ሰዓታትን ገለመለን ዝኾን ጉዳያት ተዛሪቦም ለን እቲ ሓንቲ እንታይ ነይራ ብዛዕባ ናይ ቬኔዙዌላ ናይ ንበዓል ምድሮ ዝነበረት ወይ ከዓ ማዱሮ ወይ ከዓ ምጁሮ ዝብልዎ ማለት እዩ ሽሙ ብዘይገድስ ብዙሕ እዩ ትስሙ በቲ ናይ ዓዶ መፀዋዓ ምጁሮ ዝብልዎም ስለ ዘለዉ ዝበሃል ሰብኣይ ዝነበረት ምምንጣል ወይ ከዓ ወሲድካ ከም ድሌትካ ምግባር ዩኒፖላር ፖለቲካል ሲስተም ብዛዕባ ትብል ሰፊሕ ጉዳይ ተንካልኦትስ እንታይ ይኾን ኣለዋ እንታይ ኮይነን ዘይሕግዛና ዘን በዓል ከም በዓል ሩስያ ቻይና ወዘተ ዝኣመሰላ ገለ ትብል እዚ ኣነ ነዊሕ ሰዓት ዝተዛረቡላ ጉዳይ ኮይና ተቐፂላ ዝነበረት ከዓ ምፅራፍ ፖለቲካ ናይ ብልፅግና ብጠቕላልኡ ከም ዘለዎ
يحمس يزولو يربش يزولو عدو معات هوتاتات صقمات زولو بارتي نعنا مصيو بحرك حدقنا اي كلنيو بسرون هلو سايو زبل كل التعبيت قدات اتن تحت قرصنا وشت عدن كنسرحينا يلوم زحسبون حساباتن بفلاي كا مصمدو تتحيزو بزعبا مستغراي زغبر زولو زخونه يكون ركب ናይ ሕዋት ህዝብታት ገለ ዝበሃል ከየልዕሉ ኣፎም ሓፂኦም እዮም መፅኦም ጽምዶ እውን በመሰረቱ ፖለቲካ ጽምዶ ናይ ዋሽንግተን ዲሲ ክብል ይገልጽዎ ማለት እዩ ስለዚህ ዞም ሰብኣይ ኢልካ ዝኽበር ተኹርዓኻያ ወዘተ ተበልካዮ ምንም ንዓኻትኩም ሕጂ ነቶም ከም ዚልኩም ተዛረቡ ዘለኹም ቴንክ ዩ ባይ ዘ ወይ ማለት እዩ ምንም ነገር ዝተዛረበ ጉዳይ የለን ኣነ እውን ተደንቀል ይገልጾ ድየን ንመንግስቲ ናይ ፌደራል ተካኣነ ካኡ ላዕሊ እዩ ነዳይ ባይተ ጌታቸው ረዳ ዝመሩ ሓምሎኻት ኤምባሲ ኣሜሪካ እሺ ሓራይ ጌታቸው ረዳ ትማሊ ናብ ሕሞራ ከይዶም ንመበል ክንደ ግዜ ንመበል 3 ግዜ ንመበል 3 ግዜ ኣብ ሕሞራ ከይዶም ኣብኡ ዘለዉ ህዝብታት ሪኦም መፅኦም ኖ እንታይ ገይሮም መፅኦም 3 ግዜ ናብ ሕሞራ ከይዶም እዚ ጉዳይ እዚኻ ኣዋጊዖም ልመፅኦም ግን ቦይኑ ዘይፍታሕ ጉዳይ እንድሕር ኮይኑ ምምልላሱ እንታይ እዩ ዋግኡ ኣና ኣይተረድእን ስኡሊ ይመላለስ ኣሎ እዚ ንፖለቲካዊ ከስቢ እዩ ሪእዎ ዲ ዝመፅእ ዘሎ ወይ ሳኡዲ ገዛ ነይርዎሞ ከመይ እዩ ዘሎ ክራይ ክወስኽኩም ደቐንስኩም ኢሉ ዝመፅእ ኣይዶን ነው ኣይፈልጥን ትክክለኛ እንድሕር ኮይኑ ቶም ህዝቢ ዝርከቦ ሕፃፅ ክዮም ዘሎ ቶም ዝጠመዩ ኣብ ዝሓለፈ እዋን ከምዚ ገንዘብ ምውፃእ ገለ ክበሃል እንተሎ እንታይ ገይሩ ሽዑሲ ልኢኹ ዶ ኢላኸን እንታይ እቲ ናይ ሕጂ ዘሎ ከይዲ 3 ግዜ رئيوم متي 3 ግዜ እንታይ ዋግ ትርጉም ኣይተረድእን ኣነ ንዓኻትኩም ተተረዲእኩም ሜቢ ኢትዮጵያ ለምሽዓተ ጥሪ ኣብ ከተማ ሰቲት ሕሞራ ወደ ድሕረ ምግባር መግለጽ ኣውፅኡ እቲ ኤምባሲ ኣብ መግለጺኡ ድማ ህዝቢ ሕሞራ ከቢድ ስቃይን መከራን ከም ዘሎ ብኣካል ኣረጋጊፀ እዩ ብምክንያት ኩናት ተመዛበሉ ተጋሩን ዓመታት ኢድ ሓገዝ ኣካላት ይጽበዩ ያለው ዝበለ እቲ ኤምባሲ ኩሎም ወገናት ቅድሚያ ህዝቢ ክሪ ድማ ይግባእ ኢሉ ኣሜሪካ ንዘላቂ ሰላም ኩሉ ዓይነት ድጋፍ ከተብያ ድማ ከበል ኣብቲ መግለጺ ሓቢሩ እዩ እቲ ጌታቸው ረዳ ምኽር ቀዳማይ ሚኒስትር ኢትዮጵያ ምብራቅ ኣፍሪካ ኮይኑ ካብ ዝሽዮም ንድሓር ንሳልሳይ ግዜ ሕሞራ ከም ዝኣተወ ይፍለጥ እዚ ወደዚዩ ሓራይ ባርያ ክጽፋዕ ጥራይ እዩ ዘሎ ወይ ይብል እዚ ሕጂ ኣነ ቀደም ሰብ እንታይ ይብል ነይሩ መሲልኩም ኣገልጋሊ ንዝኾነ ሰብ ሹም ነይርዎ ንሱ ከዓ ባርያ ዝብል ሹም እዩ ዝህብ ነይሩ ማለት እዩ ሰብ ሕጂ ሎም ኮይኑ ክሓስቦ ከለኹ ዘገልግል ማለት እዩ ሓቂዶ ዘገልግል ወይ ከዓ ስሌቭ ኮይኑ ዝነብር ወይ ከዓ ዝግዛእ ማለት እዩ ኦኬ ዝግዛእኸ መን ተገዚኡ ኩላዛ ጸላም ትበሃል ከለር ዘላቶ ኣፍሪካዊ ብምንታይ ብስነ ጉለታዊ ኣተሓሳስቡ ናይ ኣተሓሳስባ ድኽመትን ድኻምን ስለ ዘለዎ ብጠቕላሉ ካብ ከምዚ ዓይነት ጉዳይ ከዓ ክወፅእ ኣይደልን ክሕሽከር ድሌታት ብዙሓት ድሌታት ኣለዉ ካብቶም ዝሕሽከረሎም መንገድታት ከዓ ሓደ ኣንጻር ሕልናኻ ምኻድ ናይ ባዕልኻ ዝኾነ ቋሚ ሓሳብ ዘይምህላው ዘይምውናን መዋእልካ እንዳኸሰርካ ምንባር ዝብል እዩ ሶዘን ጉዳያት እዚኣተን ዘለዎ ሰብ ባርያ ይዝበሃል ነይሩ በተቀደም ሕጂ እውን ከምዚ ዓይነት ኣስማታት ክልጠፉ ገለ ስለ ዝሪኦም ኣድለይቲ ኣይኮኑን እዚ ማለት ንኻልኦት ንዘይ ምቕያም ኦፌን ንዘይ ምግባር ገለ ኣይኮነን እቲ ትክክለኛ እውን ክኸውን ኣይግብኦን ኢለ ስለ ዝሓስብ ነበርኩ ኤንዌይስ ግን ተሓሳብ ሰምዕዎ ኣማኒኤል ይዝበሃል ከምዙ ዝበልኩኹም መንጋጋ ብዕራይ ዝመስል ሰብ ኣነ ብቐሊሉ እቲ ንትን ክብል ኣይደልን ኤርትራውያን ብፍላይ ክትጽምዶ ዘለኹም እንስሳኹም ኣክቡ ከምዚ ዝበሉ እንስሳኹም ኣክቡ ምክንያቱ ደጋጊሙ ስለ ዝብል ዘሎ ቶም ናይ ባዕልና ክላባት ከመይ ገርና ንኣልዮም ከም ዘለና ትርእይዎ ኣለኹ ናይ ባዕልኹም ክላባት ከዓ ጽቢቕኩም እለዩ ባህል እያ ዝወዲ እዚ ካልኣይ ሳልሳይ እዩ ንህዝቢ ትግራይ እንታይ ከም ዝበሎ ብዝሓለፈ ኣነ ክደግሞ ይደሊ ህዝቢ ትግራይ ጥዋዕዋዕ ቢልና ስዒርና የለና ከምዚ ጌርና የለና ድሕሪ ሕዚ ከይደግም ጌርና የለና ተመሊሱ ይቅርታ ኢሉ እንተመፅኡ ገለ ይብል ከምኡ ዝብል ትርጉም የብሉን ትፅምዶ ስለ ትፅምዶ ክነግረኩም እዩ ዝቆልዓ እዚ ኣብቲ ፅምዶ የለን እታ ፅምዶ ዘካይድዋ ህዝባዊ ተልእኮ ሒዞም እንዳተናበቡ ዘካይድዋ ፍሉጣት እዮም ሚዲያታት እንተኮይነን እውን ፍሉጣት እየን ብሔረሰብ ኩናማን ኢሮብን ኣብ ሓደጋ ኣለዉ ክብል ፕሬዝዳንት ክልል ትግራይ ጀነራል ታደሰ ወረደ ተዛሪቡ ብሔረሰብ ኩናማ ካብቲ ዘለዎ ዓብዪ ሽግርን ፀገማትን ንኽወፁን መሊኡ ከይፀንት ልዑል ትኩረት ተዋሂቦ ክስራሕ ይግባእ ዝበለ ፕሬዝዳንት ክልል ትግራይ ጀነራል ታደሰ ወረደ ተወከልቲ ብሔረሰብ ኩናማ ነበርቲ ከተማ ሽረሮን ኣብታ ከተማ ዝነብሩ ተመዛበልቲ
ዝተሳተፍሉ መድረኽ ሎሚ ክሳለጥ ውዒሉ ኣሎ ቁልፊ መደብ ግዜያዊ ምሕዳር ክልል ትግራይ ኣብ ውሽጢ ዓድን ወፃእን ዝርከቡ ብሓፈሻ ኩሎም ተጋሩ ካብ መረበቶም ዝተመዛበሉ ናብ መረበቶም ምምላስን ግዛእታዊ መሬት ትግራይ ምርግጋጽ ዝበለ ፕሬዝዳንት ክልል ትግራይ ጀነራል ታደሰ ወረደ ኣብ ከተማ ሸራሮ ዘሎ ህዝብን ተመዛበልቲ እውን ጉዳይ መሰረተ ልምዓትን ምምላስ ናብ መረበቶምን ካልኦት መሰረታዊ ሕቶታት ከም ዘለው ሩድ እዩ ነዚ ጽቡቕ እዚ ናይ ሎም መዓንቲ ዝነበረ ጉዳይ ውዕሎ ኣብ ሽረ ዝተገብረ ዋዕላ ማለት እዩ ምስ ብሄረሰብ ኩናማ ከምኡውን ምስ ነበርቲ ከተማ ሸራሮ ብዝምልከት ዝተገብረ ጉዳይ ነይሩ ኣብቲ ዝተገብረ ዘተኸኣ ማለት እዩ ኣብ ሓደጋ ከም ዘለው ዞም ብሄራት እዚኣቶም ኣዝዩ ማለት ካብ ቦታኦም ምፍንቃል ገጢሞም ብዝተፈላለየ ምክንያታት ከዓ ስቃይ እናገጠሞም ከም ዝርከብ ዝሓበረሉ ኩነታት እዩ ዘሎ እቲ ሓበሬታ ትክክል እዩ ባይዘወይ ብፍላይ ከዓ እዚኣቶም ኣብ ኣደባይ ከባቢ ብፍላይ ዝነብሩ ማለት እዩ ብዙሓት ካብ ኣደመይቲ ናይ ሸራሮ ቦታ ጀሚሩ ንታሕቲ ዝርከቡ ብሄረሰብ ኩናማ ኣነ ብኣካል ነይረ ስለ ዝፈልጥ ምስኣቶም ብጣዕሚ ኣዝዮም ደስ በሃልቲ ብጣዕሚ ጽቡቃት ክብለኩም ሲ ለጋሳት ወሃብቲ ብዙሕ ነገር ተጻወቲ ቀለድቲ ኣነ ብስኩናማ ዝሕለፍኮ ዳጋ ንባዕሉ ጥራሕ ያኽለኒ ማለት እዩ ኣዝዩ ጽቡቕ ፍቅሪ ዘሎ ግዜ ይሕሊፈ ግን ዝፈልጦ ነገር ስለ ዘለን ደስ እዮም ዝብሉኒ እዞም ብሄረሰብ ዞም ማሕበረሰብ እዚኦም ከም ማሕበረሰብ ባህሎም ክዕምብብ ዘለዎም ነገር ንሕብረተሰብ ከላልዩ ንዓለም ከላልዩ ኣነ ኣብ ጎኖም ኮይነ ክሰርሖ ዝኽእል ነገር እንተለና ከዓ ንምስራሕ ድልው እየ ማለት እዩ ቢካዝ ኣምባሳደር ሰላም እዮም ዞም ህዝብታት እዚኣቶም ዞም ብሄረሰብ እዚኦም ሶን ንደልዮም ኢና ከም ህዝብታት ሃለዋቶም ከዓ ሙሉእ ህዝቢ ክስምዖን ክርድኦን ይኽእል ኣለዎ ዝብል ግምት ኣለኒ ወይ ከዓ ሓሳብ ኣለኒ ናይ ሎም መዓንቲ ቪድዮ ነዚ ዝመስል ልዋም ቅንኽትቅንዩ ይምነ ፀጽብቑ ሰሰናዩ ጉድ ላይት ንሕና ሕደርታ ሓዋተይ ማለት እዩ